ከይፋሕተረ ከይተቓለሰ ከይመከተ ሓደ የለን ዝተዓወተ። ስለዚ ንስራሕ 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 ስራሕ ክብረት እዩ። ሰላም ተኸታተልቲ ናይዚ ቻነል፣ ከመይ ትኾኑ? ጽቡቅ ክትኮኑ ናይ ወትሩ ትምኒትናን ባህግናን እዩ። ሎሚ እውን ከም ወትሩ ኣገዳስን እዋናውን ትሕዝቶታት ሒዝናልኩም መጺእና ኣለና። ክሳብ መወዳእታ ናይዚ መደብ ምሳና ክትጸንሑ ብኽብሪ ንዕድም። ላይክ እናገበርኩም እተዉ። መጀመርያ በዚ ክንጅምር። Forces began launching additional self-defense strikes today at 5:15 p.m. ET against multiple targets in Iran at the commander-in-chief's direction. The strikes are in response to Iran's unwarranted and continued aggression. We do not yet know what precisely is being hit, nor the size and scope of the operation, but Iranian media is reporting explosions in Qeshm, Bandar Abbas, and several other locations along the Persian Gulf. Now, earlier today, ከም ትሪእዎ ዘለኹም ኣሜሪካ ዶናልድ ትራምፕ ስምምዕ ክመጽእ እዩ፣ ዲል ክግበር እዩ ዝብሎ ዝነበረ ሰሙን ዲል ናቱ ናይ ኲናት ዲል ተቐይሩ ኣብ ተወሳኺ ካልእ መጥቃዕትታት ኣብ ምግባር ኣትዩ ከም ዘሎ ኢና ንርኢ ዘለና። ኣብ መንጎ ክልቲኦም ሃገራት ዘሎ ኣካይዳ ዝርርብ ናብ ኲናት ተቐይሩ ኣሎ። ናብ ኲናት ተቐይሩ ኣሜሪካ ብወግዒ ምሉእ ብምሉእ ናብ ኲናት ኣትየ ኣለኹ ኣይበለትን፣ ግን መበል ካልኣይ ግዜ መበል ካልኣይ መዓልቲ መጥቃዕቲ ተካይድ ከም ዘላ እዩ ዝንገር ዘሎ። ዝገብርዎ ዘሎ መጥቃዕቲ ድማ ታርጌትድ መጥቃዕቲ እዩ። ዳርጋ መብዛሕትኡ ድማ ነቲ ወሽመጥ ሕርሙዝ ዘተኮረ መጥቃዕቲ ኢና ንርኢ ዘለና። ስለዚ ናብ ውሽጢ ካልእ ገዲፎም ንኣሜሪካ ቀንዲ ዘገድሳ ዘሎ ወሽመጥ ሕርሙዝ ምዃኑ ኢና ንርኢ ዘለና። ንወሽመጥ ሕርሙዝ ከኽፍታ ዝኽእል ዘበለ ዝበለቶ ዕላማታት እያ ትሃርም ዘላ። ስለዚ ሕጂ እውን ብዓበይቲ ሚሳይላት ገይሮም ብዙሕ ዕላማታት ሃሪሞም ከም ዘለዉ እዩ ዝንገር። ብግምጣሉ ኢራን እውን ሓያል ግብረ መልሲ ሂባ ከም ዘላ ኣብ ካልእ ኣብቲ ዘገድሳ ጽንሕ ኢልና ክንሪኦ ኢና። ስለዚ ብክልቲኡ መገን ክንሪኦ ዶናልድ ትራምፕ እውን ላይቭ እቲ ውግእ እናተኻየደ ከሎስ ንገለ ደዊሉ ዝተዛረቦ ከስምዓኩም እየ። Hi, Dana. We have reports we've just confirmed with U.S. officials that airstrikes have begun against Iranian targets. Iranian state media is reporting that those strikes are being carried out on Qeshm Island. We heard those strikes yesterday at about this time. The same sort of airstrikes began. Qeshm Island, Minab, Sirik. These are all port and coastal areas where the U.S. it was taking out air defenses and radar systems just yesterday. Right now, we can say that Pete Hegseth, the defense secretary, was down at CENTCOM headquarters where he was being briefed by Admiral Brad Cooper this afternoon about potential targets. Earlier in the day, the president indicated and telegraphed that the airstrikes were likely to begin again tonight. ከም ትሪእዎ ዘለኹም ዳርጋ ኦልሞስት ታይምሊ በብሰዓታቱ ሪፖርት ይገብርዎ ነይሮም። ብፍላይ እቶም ፎክስ ዝበሃሉ ሚድያ ዶናልድ ትራምፕ ብቐረባ ምስኦም ስለ ዝሰርሕ ክሃርም ምዃኑ፣ ክህረም ምዃኑ ወይ እውን ደብዳብ ከካይዱ ምዃኖም፣ ከምኡ እውን እቲ ሓላፊ ናይቲ ዲፈንስ ሰክረተሪ ዝብልዎ ፒት ሄግስ እውን ከይዱ ነይሩ ምስቶም ሰራዊት። ሎም ምሸት ክንድብድብ ኢና ኢሉ ዳርጋ ኣዋጅ ኣውፂኡ እዩ ነይሩ። ከም ንሪኦ ዘለና ነቲ ዝግበር ዘሎ ኩነታት ኢራን ምሉእ ምሉእ ናብ ዓቢ ኲናት ክትኣቱ ይደልይዋን እዮም ዘለዉ። ግን ከዓ ዴተረንስ ኢስታብሊሽመንት ይብልዎ፣ ከምዚ ዓቕሞም ደጊሞም ከፍልጥዋ ኣለዎም ንኢራን ዝመስል እዩ። ኣብ ጣውላ ክመፁ ተኮይኖም ገለ መልእኽቲ እስከ ነመሓላልፈሎም ክንክእል ኣለና፣ ገለ እስከ ነርእዮም ክንክእል ኣለና፣ ከነገድዶም ኣለና ዝብል ዘረባ እዩ ዘሎ። ምክንያቱ ዶናልድ ትራምፕ ክዛረብ ቀንዩ፣ ዲል ክቡኑ ኣለዎም፣ ምሳይ ክዘራረቡ ኣለዎም፣ ክፍርሙ ኣለዎም ገለ መለታት ይብል ነይሩ እዩ። እሱ ስለ ዘይሰለጠ ምናልባት ኣፈራሪህካ ሃሪምካ ክግበር እንተተኻኢሉ ካብ ዝብል ዝብገስ ስጉምቲ ምዃኑ ኢና ንርኢ ዘለና። ስለዚ ኣገይን ኣሜሪካ ዶናልድ ትራምፕ ንነዊሕ እዋን ጎቦ ጎቦ ክኸይድ ሰላም ከም ዝደሊ ወይ እውን ነቲ ኣብ ኲናት ክረኽቦ ዘይደለየ ኣብ ጣውላ ጠቢሩ ጠባቢሩ ዝረኽቦ ይመስሎ ነይሩ። ግን እሱ እውን ኣይከኣለን ኣይተኻለን ማለት እዩ። ሕጂ ድማ ከም ብሓድሽ ታርጌትድ ዕላማታት እናሃረመ ክረኽበሉ ዝኽእል መንገዲ የናዲ ኣሎ። I don't think it's gonna be possible again። ምክንያቱ ኢራናውያን ኣብዚ እዋን እዚ ነቲ ናይ ዶናልድ ትራምፕ ፀገም ፅቡቅ ገይሩ ተረዲእዎም ኣሎ። ፀገም የብሎምን ማለት ኣይኮነን፣ ግን ንሳቶም ዝያዳ ነቲ ፀገም ናይ ዶናልድ ትራምፕ ተረዲኦም ኣለዉ፣ እንታይ ክገብር ከም ዝደሊ ዘሎ። Secretary Hegseth told reporters who were traveling with him that, in fact, the U.S. is willing to negotiate with bombs if need be. And shortly thereafter, the airstrikes began. We can expect to see, I think, over the next few hours, a number of new targets hit inside Iran. Earlier today, Qatari negotiators were sent to Tehran to try and convince Iran's leaders to get back to the talks, to agree to the terms that the U.S. had been discussing. Those negotiations have been stalled. Now, I think the feeling is that another night of airstrikes may bring the Iranians back to the table. But the last few weeks and since the ceasefire have proven to be very frustrating. And there has been, as officials have described to me, less a ceasefire and more of a less fire. ከም ትርእይዎ ዘለኹም ብሓፈሻ እንታይ እዮም ዝብሉ ዘለዉ? ኣሜሪካ ወይ ዶናልድ ትራምፕ፣ ዶናልድ ትራምፕ ምባል ሓሽካ ኣሜሪካ ምባል፣ ይፍትን ኣሎ እዩ፣ ነቲ ኩነታት ጠጠው ክብለሉ ይደሊ ኣሎ እዩ። እቲ ኩናት መጥቃዕቲ ዘካይድዎ ዘሎ እንታይ ይብሉ ኣለዉ? ሰልፍ ዲፈንስ ስትራይክስ፣ ኣብ ዘይ ሃገርካ ኬድካ፣ ኣብ ዘይ መሬትካ ኬድካ ነፍሰ ምክልኻል ኢልካ ናይ ካልኦት ዕላማታት ክትሃርም ከለኻ ሓድሽ ቃል ኣማዕቢሎም ኣለዉ። ነፍሰ ምክልኻል ማለት ኣብ ሃገርካ ኮይንካ ንነብስኻ ክትከላኸል ትገብሮ እዩ። ነፍሰ ምክልኻል ወይ እውን ጸላኢ ከጥቅዓካ ምስ ጀመረ ነብስኻ ንክትከላኸል ትገብረሉ እዩ ነብሰ ምክልኻል ዝበሃል። እዚ ግን ከተጥቅዕ ኢልካ ኣብ ድፍዓቱ ንዘሎ፣ ኣብ ዓዱ ንዘሎ እናሃረምካ ሰልፍ ዲፈንስ ኢልካ ትጽውዖ፣ እንታን ነቲ ምቁራጽ ተኹሲ ኦፊሻል ቀቲለ ንኸይትብል ዘይከውን እኮ እዩ። ብሓፈሻ ከም ንርእዮ ዘለና እቲ ጉዳይ ንኢራናውያን ንጹር እዩ ዘሎ። እንታይ ትብለኩም ጸኒሓ፣ ናይ ቀጠር ፍሉይ ልኡኽሲ ነቲ ጠጠው ኢሉ ዘሎ ዝርርብ ንምብርባሩ ንቴህራን፣ ንኢራን ከይዱ ከም ዘሎ፣ እዚ ድማ ኢራናውያን ምስ ዶናልድ ትራምፕ ክዘራረቡ ይደልዩ ኣለዉ። ምኽንያቱ ትርጉም ከም ዘይብሉ እቲ ዝርርብ ተረዲእዎም ኣሎ። ትርጉም ዘይምህላው ድማ ዶናልድ ትራምፕ ክውስን ዝኽእል መራሒ ኣይኮነን። ነተንያሁ እዩ ዝውስን። ነተንያሁ ዝደልዮን ዶናልድ ትራምፕ ዝደልዮን ድማ ነንበይኖም እዮም። ክልቲኦም ነንበይኖም ዕላማ እዩ ዘለዎም። ስለዚ ነንበይኖም ዕላማ ስለ ዘለዎም ሓደ ዓይነት መደምደምታ ክህልዎም ኣይክእልን እዩ። ስለዚ ነንበይኖም ዕላማ ስለ ዘለዎም፣ ኢራን ድማ ንክልቲኦም ዘሐጉስ ውሳነ ዲል ክትገብር ስለ ዘይትኽእል፣ እንተወሓደ እንታይ ገብሩ ኣለዎም እሶም? ንሳቶም ባይትኦም ኣደልዲሎም ክሕዙ ኣለዎም። ንነገራት ድማ ብሓይሊ ጥራይ ክረጋገጽ ከም ዝኽእል፣ ኣብ ጣውላ ብፍጹም ክትረዳድኦም ከም ዘይትኽእልን ግዜ መጥፍኢ ምዃኑን፣ ስለዚ ነቲ ትደልዮ ነገራት ወይ እውን ረብሓኻ ብቕልጽምካ ጥራይ ክረጋገጽ ዘለዎ ብምባል ነቲ ሒዞሞ ዘለዉ ኣደልዲሎም ንክሕዝዎ ብፍጹም ከም ዘይድፈሩ ንክገብሩ ድማ እዚ ሕጂ ዝግበር ዘሎ ኲናት ንሪኦ ኣለና። ኣሜሪካ ድማ ኢራን ጠቕላላ ሓንጊዳ ባዕልኺ ትፈልጢ ክትብላ ድሕሪ ኮይና ንኣሜሪካ ዓቢ ስዕረት እዩ ክኸውን። ሶ እንተወሓደ ገለ ቃንዛ ክንፈጥረሎም ኣለና፣ ናብቲ ዘረባ ክምለስሉ ዝኽእሉ መንገዲ ንምባል ዝግበር ዘሎ እዩ። ስለዚ ናይ መን ቃንዛ ዝያዳ ይዛይድ ንግዜ ዝግደፍ ኮይኑ፣ ኣብዚ እውን ይብሉ ኣለዉ። ብብዙሕ መንገዲ እዩ ዝዝረብ ዘሎ። ሓደ ካብቲ ኢራን ብግዲኣ መልሲ ሂባ ኣላ እያ። እቲ ሂቦሞ ዘለዉ መልሲ እውን ንዓታቶም ብዘገድስ መንገዲ እዮም ሂቦሞ ዘለዉ እቲ መልሲ። ንኣሜሪካ ኣበይ የሕምማ ኢሎም እዮም ዝሃርሙ ዘለዉ። ዶናልድ ትራምፕ እውን ብዛዕባ እዚ ተዛሪቡ ነይሩ እዩ ቅድሚ እቲ መጥቃዕቲ። Working with Iran for a number of months, and they should sign the deal. It's a good deal. It doesn't give them the right to have a nuclear weapon. In fact, it totally prohibits them from ever having a nuclear weapon. And it was just tap, tap, tap. I don't know what they're doing. So they then shot at our helicopter. Very expensive helicopter, by the way, but much more importantly, the two men, fortunately, they're okay. But an amazing rescue. If you ever get a clip, you won't believe the rescue, how cool it was. The equipment we have. Look, we have the strongest military in the world. And I gave them a break. ከም ትሪእዎ ዘለኹም ምስ ኢራን ነዊሕ ክዘራረብ ጸኒሐ፣ ክረዳዳእ ይፍትን ጸኒሐ። ግን ኣብ ዝኾነ ነገር ክበጽሑ ይከኣሉን፣ ኣብ ዝኾነ ይኹን ዲል ክበጽሑ ይከኣሉን። እቲ ዲል ኣነ ክቦም ዝደሊ ዘለኹ ድማ ኒኩለር ንሓዋሩ ከም ዘየማዕብሉ ዝገብሮም እዩ። ስለዚ ንዑ ተቐቢሎም ክፍርምዎ እዩ ዘለዎም። እንተዘይፈሪሞሞ ድማ ኣብታ ታፕታፕ ብብልዎ እቲ ደብዳብ ማለት እዩ፣ ናብ ኢና ክንምለስ ንኽእል። ስለዚ ንሳቶም ከዓ ዕንጅልኖም ከይኣኽሎምሲ ሄሊኮፕተር ናትና፣ ኣዝዩ ክቡር ሄሊኮፕተር ናትና ከዓ ኣውዲቖም። ሕጂ ከዓ ዝገደደ፣ ዋላ እኳ መስተንክራዊ ዝኾነ ሓይሊ ጌርና ነቶም ፓይሎታት ከነድሕኖም ተኻኣልና፣ ምኽንያቱ ከማና ኣብ ዓለም ዝሓየልና ንሕና ኢና፣ ከማና የለን እዩ ዝብል። ወል ኣብ ዓለም ዝሓየልካ ክትከውን ትኽእል ኢኻ፣ ግን ኣትሊስት ኣብ ኢራን ኬድካ ግን ዕላማኻ ክትሃርም ኣይከኣልካን ዘለኻ እዮም ዝብልዎ ዘለዉ ዓለም። ሓያል ምዃኑ ኣሜሪካ ዝከራኸር ሰብ ኣይረኣኹን ኣነ። ኣሜሪካ ሓያል ኣይኮነትን፣ ወታደራዊ ቅልፅማ ድማ ሓያል ኣይኮነን ዝብል ሰብ የለን። ራሽናል ሰብ ኣይብልን እዩ። ኖርማል ሎጂካሊ ዝሓስብ፣ ንክውንነት ርእዩ ዝሓስብ ሰብ ኣሜሪካ ወታደራዊ ዓቕሚ ናታ ሳክት እዩ ዝብለካ ሰብ የለን። They really have a strong military power። ኣሜሪካ ሓያል ዝኾነ ወታደራዊ ዓቕሚ ኣለዋ። ጥራይ እንታይ እዩ፣ ኣብ ዘይቦትኡ ስለ ዝጥቀምሉ፣ ካብ ዝግብኦ ንላዕሊ ስለ ዝጥቀምሉ ዘሎ፣ እቲ ዝደልይዎ ኩሉ ክረኽብዎ ኣይክእሉን እዮም እዩ ዝበሃል። ስለዚ ሓያል ወታደራዊ ዓቕሚ እንተለካ ኩሉ ነገር ኣብ ዓለም ዘሎ ትረክብ ማለት ኣይኮነን። ሬጂም ቼንጅ ኣብ ዝኸድካዮ ከድካ ተተግብር ማለት ኣይኮነን። ክትድብድብ ትኽእል ኢኻ፣ ክትዕኑ ትኽእል ኢኻ፣ ከተብርስ ትኽእል ኢኻ። ዓውደ ኲናት ጠቕሊልካ ንኽትስዕሮ ግን ኣየኽእለካን እዩ። ዓውደ ኲናት ክትውድእ እንድሕር ኮይንካ ወይ ክትስዕር ተኮይንካ፣ ኪኖ እቲ ኣብ ሰማይ ኮይንካ ትድርብዮ ወይ እውን ካብ ርሑቕ ትድርብዮ፣ ኣብ ባይታ መፂኻ ክትዋጋእ ክትክእል ኣለካ። ነቲ ሃሪምካዮ ዘለኻ ክትውድኦ ተኮይንካ፣ እቶም ብማዕዶ ትሃርሞም ዝነበርካ ምስ ቀረብካዮም ግን ካልእ ኮይኖም እዮም ዝፀንሑኻ። ስለዚ እቲ ኣሜሪካ ዘለዋ ዓቕሚ ሓያል እዩ፣ ሓደጋ ክፈጥር ዝኽእል እዩ፣ ዕንወት ክፈጥር ዝኽእል እዩ። ኲናት ግን ክውድእ ዝኽእል ኣይኮነን። ኣሜሪካውያን ሊቃውንቲ፣ ጀነራላት፣ መኮንናት ከማይ እዮም ዝብሉ። ኩሉ ክትገብር ትኽእል ኢኻ፣ ናይ መወዳእታ ግን ኣብ ባይታ መፂኻ ክትዋጋእ ኣለካ። ኣብ ባይታ መፂኻ ምውጋእ ድማ ሞት ኣላታ። ሰራዊት ናቶም ክመውት ይኽእል እዩ፣ ኣብ ዘይዓዱ ስለ ዝኸይድ። ስለዚ እታ ሞት ስለ ዝፈርህዋ ዘለዉ ኣብቲ ቦታ ክቐርቡ ይደልዩን እዮም። እታ ኣልቲሜት ናይ መወዳእታ ዓወት ድማ ኣይረኽብዋን እዮም። ስለዚ that's why ዶናልድ ትራምፕ የፈራርህ ኣሎ። ሕጂ ድማ ካብ ምፍርራሕ ሓሊፉ ናብቲ ደብዳብ ኣትዩ ኣሎ። ኢራናውያን ድማ ኣናብባ ናቶም ብግምጣል እዩ። ኣሜሪካ ኩሉ ገይራ እያ፣ ዘይገበረቶ ነገር የብላን። ኩሉ ሓይላ ርኢናዮ ኢና፣ ብዙሕ ዕንያትልና እያ። ስለዚ ክልተ ግዜ ከምኡ ኢሎም ስለ ዝመፁና፣ መበል ሳልሳይ ግዜ እውን ምምፅኦም ስለ ዘይተርፍ፣ ሓደ ኣፊቱ ሕጂ ተገዲድና ኣቲናዮ ዘለና ኢና። ሓንሳብ እናሓዋሩን መፍትሒ ክንረኽበሉ ኣለና። It doesn't matter፣ ብዘየገድስ እንታይ ዋጋ የኽፍለና፣ ብዘየገድስ እቲ ዋጋ ከፊልናዮ ኣለና፣ ሕጂ እውን ንኸፍሎ ኣለና። ሓደ ኣፊቱ ካብ ኣተናዮ ክንውድኦ ኣለና። ክንውድኦ ድማ ዕድል ኣለና። ሕጂ ኣሜሪካ ክትውድኦ ከም ዘይትኽእል ሪኣ፣ ፈሪሃ፣ ምቁራፅ ናይ ተኹሲ ገይራ፣ ካልኣይ ግዜ ድማ ናብ ኲናት ክትምለስ ፈሪሃ፣ ማዕዶ ማዕዶ ክትሃርም እያ ትፍትን ዘላ። ስለዚ ፅቡቅ ጌርና እንተነኺስና፣ ነቲ ቁጠባ ጨቢጥና እንድሕር ሒዝናዮ፣ ነቲ ኩነታት እንድሕር ሒዝናዮ፣ ኣብዚ ከባቢና ዘሎ ቦታ ፅልዋ ናቶም እናተዳኸመ እንድሕር ከይዱ፣ እቶም ምስኦም ኮይኖም ዘሻድንዎም ዝነበሩ እውን ንባዕሎም ኣብኣ እናተጨፍለቑ እንድሕር ከይዶም፣ sooner or later ውዒሉ ሓዲሩ ንሕና እቲ እገዳን ዕፅዋን ናይ ዘበናት ዝለመድናዮ ጉዳይ እዩ። ሕጂ ነኺስና እንተኸይድና ግን ሓንሳብ እናሓዋሩ እቲ ፀገም ክንፈትሓሉ ንኽእል መንገዲ ኣሎ ኢሎም እዮም ዝሰርሑ ዘለዉ። ስለዚ ናይ መን ስትራተጂ ኣብ ባይታ ይሰርሕ ኣሎ? መብዛሕትኡ ኪላ ናይ ኢራን ስትራተጂ ይሰርሕ ዘሎ እዮም ዝብሉ። ምክንያቱ ኣብ ግዜኡ ንግዜኡ ተጨኒቕካ ንሓዋሩ ፍታሕ ዲኻ ትደሊ ወይስ ተቐላጢፍካ ንግዜያዊ ፀገምካ ክትፈትሕ ክትብል ዝገደደ ሽግር ዳሒሩ ከም ዝመፃካ ትገብር እዩ። ስለዚ ኢራናውያን ግዜያዊ ፀገም ተፃዊርና ሽግርና ሒዝና ናይ ሓዋሩ መፍትሒ ክንረክብ ክንክእል ኣለና ይብሉ ኣለዉ። ዶናልድ ትራምፕ ድማ ዝገበርክዋ ይኣኽለኒ፣ ኣወፃፅኣ ከፀብቕ ኣለኒ ይብል ኣሎ። ስለዚ ክልቲኦም ነናቶም ስትራተጂ ኣለዎም። ንኢራን ዋላ ቃንዛ እንተለዋ ነኺሳ ክትከይድ እያ ትደሊ ዘላ። ዶናልድ ትራምፕ ግን ነኺሱ ከይዱ ዝረኽቦ ነገር የብሉን። ተቐላጢፉ ክረኽቦ ተዘይክኢሉ ደንጉዩ ክረኽቦ ዝኽእል ነገር ከዓ የለን። The request of Pakistan, the Field Marshal and the Prime Minister of Pakistan are great. We stopped them from going to war with India. You would have had a nuclear war if it wasn't for me. But they became friendly to me, very friendly, and they're close to Iran, and they work, and they still are working on trying them to do what's right. But we want a deal that's meaningful. We want a deal that works. We don't want to just have a Barack Hussein Obama So deal, JCPOA, the worst deal. That was a path to a nuclear. It's the exact opposite. You know, I like on television, they say, "Oh, they should have kept that deal." First of all, it was over. It was a short-term deal. But that deal was a path to a nuclear. ኦባማ ዝገበሮ ዲል ሓደ ካብቲ ሕማም መንጾረር ዝፈጥረሉ እንተሎ ናይ ኦባማ ስራሕ እዩ። ኦባማ ዝብል ክንዲ ንኦባማ ሲ ክንዲ ዶናልድ ትራምፕ ዝጠቐሶ ሰብ የለን። ክሳብ ሕጂ ኣብ ርእሱ እዩ ዘሎ። ስለዚ ናይ ኦባማ ዲል ዝነበረ ሽዑ እቲ JCPOA ዝብልዎ እሱ እቲ ዝኸፈ ዲል እዩ ዝብል ዘሎ። ኢራን ድማ ከምቲ ናይ ኦባማ ዲል ወይ ከዓ JCPOA ክትቦ ኣይትደልን እያ ዘላ ሕጂ። ንሱ ካልእ እዩ ዝሓትት ዘሎ፣ ካብኡ ዝበለፀ እዩ ዝሓትት ዘሎ። ኢራን ድማ ነቲ ሽዑ ዝሃበቶ እውን ክትቦ ኣይትደልን እያ። ምክንያቱ እንታይ እዮም ዝብሉ ኢራናውያን? ሽዑ ኣታሊሎምና እዮም ኣሜሪካ እዮም ዝብሉ። ሽዑ ኣሽኪዖምና እዮም። ስለዚ ነቲ ጌጋ እንታይ ንደግሞን ኢና እዮም ዝብሉ ዘለዉ። ስለዚ ዶናልድ ትራምፕ I don't know እንታይ ዓይነት ዲል ይደሊ ኣሎ፣ but at the end of the day ኢራናውያን ዝኾነ ምሳና ክትዛረብ ተኮይንካ፣ ዲል ክንገብር ተኮይና፣ መጀመርያ ቅድሚ ዝኾነ ነገር 24 ቢልዮን ዶላር ናትና ሒዝኩሞ ዘለኹም ፈንዎ። ድሕሪኡ እቲ ዝርርብ ክግበር ዝኽእል ናይ ኒውክለር ድዩ ናይ ጀነፍሪ ትብልዎ ኣለዉ። እሱ ድማ ገንዘብ ክብ ኣይደልን እዩ፣ ምክንያቱ ኣብቲ ናይ ኦባማ ገለ ገንዘብ ስለ ተዋሂቡ ዝነበረ ብኣ ገይሩ ክጀሃር እዩ ሓግዩን ከሪሙን እዩ። ስለዚ I don't know፣ ብሓይሊ ክረክብ ኣይክእልን እዩ ዘሎ። ኣብ ጣውላ ድማ ጽቡቕ ኣተሓሕዛ የብሉን። So it's gonna be very, very difficult situation for him እዮም ዝብልዎ መብዛሕትኦም ነቲ ኩነታት ዝከታተሉ ዘለዉ። Revolutionary Guard say they have struck military bases in Kuwait and Bahrain, and this is in response to the latest US strikes on Iran. Iranian media, citing the IRGC, reported that during two waves of operations, 18 key US military targets were hit at Ali Al Salem and Ahmad Al Jaber air bases in Kuwait. The IRGC also claimed to have struck Sheikh Isa Air Base in Bahrain, following reports in Iranian media that the US Fifth Fleet headquarters in the country had also ኢራን ኣብ ብዙሕ ዕላማታት ከም ዝሃረመት እዩ ዝንገር ዘሎ። ብፍላይ ነዛ ናይ ሼክ ዒሳ ከምኡውን ናቫል ሰፖርት ኣክቲቪቲ ዝበሃል ነዛ ባሕሬን ትበሃል፣ I don't know፣ ነዛ ባሕሬን ትበሃል፣ ነዛ ባሕሬንን ኩዌትን ከላስ ነዚኣተን መራ እዮም ዝሃርምወን ዘለዉ። ስለምንታይ ድማ ኣሜሪካ ካብኡ ስለ ትድብድብ ዘላ እዩ። ንኣሜሪካ ጠጠው ከብሎ ዓቕሚ ዘለዎም ኣይመስለንን ክልቲኦም። እተን ካልኦት ሃገራት ሪኦሞ ዋላ ኢማራት እውን ጠጠው ኣቢላታ እያ። ካብ ኢማራት ይትኮስ የለን። ስለዚ ናብ ኢማራት እውን ተኹሲ ጠጠው ኢሉ እዩ። ስለዚ እተን ክልተ ተሪፈን ዘለዋ እተን ዝነኣሳ ናይተን ኸሊጅን ክልቲኤን ድማ ቀጻሊ ክህረማ ኢና ንርኢ ዘለና። ቀጻሊ ጠቕላላ ድማ ቁጠበአን ጅሆ ተታሒዙ ዘሎ እየን። ምኽንያቱ ካብኡ ይብገስ ስለ ዘሎ ኢራን ብዝኾነ ይኹን መንገዲ ብወሽመጥ ሕርሙዝ ክትሕልፈን ኣይትኽእልን እያ። ክልቲኤን ድማ ብፍላይ እቲ ኩዌት ዝበሃል ኣብ ነዳዲ ዝምርኮስ ዝነበረ ሃገር እዩ። So another disaster፣ ካልእ ዓቢ ዲዛስተር እዩ ዝመጽእ ዘሎ ኣብቲ ሃገር እቲ። ኦልሬዲ መበል 103 መዓልቲ ናይቲ ኲናት ጌርና ኣለና። ብውሕዱ ንሰለስተ ወርሒ ጠቕላላ ነዳዲ ይሸጠና ኣሎ። ንኽንደይ ግዜ ክቕጽል ይኽእል ካብቲ ሴቭ ገይርዎ ዝነበረ ገንዘብ እናበልዐ? I don't know, but this is not gonna be, it's not gonna end well። ብጽቡቕ ክውዳእ ዝኽእል ጉዳይ ኣይኮነን እዚ ጉዳይ ዝበሃል። And yeah, I mean, this is tragic። ትራጀዲ ኢና ንርኢ ዘለና። ነዘን ሃገራት ዘጋጥመን ዘሎ ትራጀዲ እዩ። ዶናልድ ትራምፕ ነቲ ኲናት ኣብቲ ኲናት እቲ ደብዳብ እናተኻየደ ከሎ ምስ ፎክስ ሚድያ ተደዋዊሉ ከም ዝነበረ እዩ ዝንገር። Florida correspondent Trey Yingst is live in Tel Aviv. What's going on, Trey? Yeah, hey, Jesse, good evening. I spoke tonight with President Trump, who was in the Situation Room overseeing these U.S. military strikes against the Iranian regime. He was joined by Vice President J.D. Vance and special envoys Kushner and Witkoff. The president telling Fox News at that time 49 Tomahawk missiles had been used against targets in Iran, along with fighter jets that were bombing positions about 40 miles outside of Tehran and also along the southwest coast of Iran that sits along the Persian Gulf. The president said ከም ትርእይዎ ዘለኹም ካብቲ ሲቹዌሽን ሩም ደብዳብ እናካየዱ ከሎ ደዊሉሉ ነይሩ። ኣብ መበል ካልኣይ ግዜ ድዩ ሳልሳይ ግዜ ኣብ ሓደ መዓልቲ እዩ ደዊሉ ነይሩ ነዚ ጋዜጠኛ ናይ ፎክስ ሚድያ ኣብ እስራኤል ቤዝ ዝኾነ ማለት እዩ። And ከም ትርእይዎ ዘለኹም 49 ታማሃክ ሚሳይልስ ከም ዝተኮሰት ኣሜሪካ እዩ ዝነግር ዘሎ። ኣብ ኢራን ኣብ ዝተፈላለየ ዕላማታት ዋላ ኣብ ከባቢ ቴህራን እውን ከም ዝሃረሙን ብዓብዩ ድማ ኣብቲ ገማግም ናይ ፐርሽን ጋልፍ ወይ እውን ኣብቲ ከባቢ ወሽመጥ ሕርሙዝ ዘሎ ዕላማታት ኣብኡ ከም ዝሃረሙ እዩ ዝነግር ዘሎ። ስለዚ yeah, I mean, ከም ትርእይዎ ዘለኹም this is not a simple፣ ቅልል ዝበለ ነገር ከም ዘይኮነ፣ ገጅፍ ኲናት ወይ ገጅፍ ደብዳብ ይካየድ ከም ዘሎን ናይ ኢራን ግብረ መልሲ እውን ትሰምዑ ጸኒሕኩም። ስለዚ ብሓፈሻ እቲ ጉዳይ ይስተሩ ደኣ እምበር ናብ ዝገደደ ኲናት ናይ ምምላስ ተኽእሎ እውን ኣሎ። ናብ ዝገደደ ኲናት ክምለሰሉ ዝኽእል ተኽእሎ ኣሎ እዩ። እንተዘይተመለሰ እውን ከምዚ ንብለኩም ዘለና ሸውሃት ስለ ዘየለ ናይ ኣሜሪካ ወይ እውን ዓቕምታት ጸገም ስለ ዘሎ እዩ እምበር እቲ ዕላማ ወይ እውን እቲ ኣካይዳ ከም ንሪኦ ዘለና ኣብ ዓቢ ኲናት ንምምላስ ተኽእሎታቱ እናዓበየ ዝኸይድ ዘሎ። እንተደይ ገይሮሞ it's just a matter of እቲ ኩነታት ናቶም ኣይምችኦምን እዩ ዘሎ ማለት እዩ። ወይ እውን ንክገብርዎ ሲ ዘሰክፎም ነገር ስለ ዘሎ እዩ እምበር እቲ ተበግሶታት ናቶም ትሪኦ ኣለኻ፣ ይረአ ኣሎ እዩ። ናብ ዶናልድ ትራምፕ ከምዚ ኣብ ባይታ ዝሰዓሮም ኩሉ ነገር ከም ድሌቱ ኮይኑ ንዑ ጥራይ ዝምችእ ክማረኹሉ እዩ ዝደሊ ዘሎ። ኣብቲ ዝርርብሲ ክማረኹ፣ ኢራናውያን ድማ እንታይ ገዲሽና ኢና ንማረኽ፣ ኣብ ባይታ ረኺብናዮ ዘለና ዓወትን ጸብለልትነትን እናሃለወና ሲ ነዚ ንስኻ ትብሎ ዘለኻ ኣብ ጣውላ እንታይ ክንገብር ኢና ንገብረልካ? ጋሊባፍ ከምኡ ኢልዎ እቲ ቺፍ ኔጎሽተር ናይ ኢራን። እዚ ንዛረቦ ዘለና እዚ ኣብ ወረቐት ተዓጻጺፍና ንገብሮ ነገር ኣይኮነን ኢሉ፣ ኣብ ባይታ ዝረጋጋጽና ኢና ንሓተካ ዘለና። ስለዚ ኣይተቐበልካዮን፣ okay, then let's go back። ኣብ ኲናት ኣብ ባይታ እዩ እቲ ሓቂ ዝወጽእ። መን እንታይ ክረክብ ይኽእል ኣብ ባይታ ኢና ንረክብ ኢሉ ጽሒፍሉ ነይሩ። ኣብ ትዊተር ኣምጺኤልኩም ነይሩ ኣብዚ። ስለዚ ኩሉ እቲ ንዛረቦ ዘለና እምቢ እንድሕር ኢልካ ኣብ ባይታ ኢና ክንራኸብ። ኣብ ባይታ ድማ በብዓቕምና ሽዑ እዩ ክረጋገፅ። መን እዩ እቲ ድሌታቱ ከረጋግፅ ዝኽእል? መን እዩ ነቲ ኩነታት ተፃዊሩ ከይዱ ክሳብ መወዳእታ ክቃለስ ዝኽእል ክረአ እዩ ይብልዎ ኣለዉ። ዶናልድ ትራምፕ ኩሉ ሰብ ብዝርእዮ ዘሎ መንገዲ ናብ ነዊሕ ኩናት ክምለስ ሸውሃት ከም ዘይብሉ፣ ካብኡ ንክሃድም ኩሉ ዝከኣሎ ይገብር ከም ዘሎ፣ ግን ኣተሓሳስቡ ክቕይር ስለ ዘይከኣለ ድማ መንጎ መንጎ ይኸይድ ኣሎ። ኣይ ብርቱዕ ኩናት ገይሩ ክዕወት ምፍታን ኣይደልያን እዩ ዘሎ፣ ከምኡ እዮም ዝብልዎ ኣሜሪካውያን። ኣይ ነቲ ናይ ኢራን ተቐቢሉ ሕራይ ክብል ከዓ ኣይደልያን እዩ ዘሎ። ስለዚ መንጎ መንጎ። We hit them very hard tonight. He described the strikes as vicious and violent. He said the bombing will stop shortly, but if they don't sign an agreement, the president said, quote, "We'll bomb the S out of them tomorrow." And so ultimately, the president is leaving the military option on the table. President Trump describing what it was like inside the Situation Room. He tells Fox News the Iranians called him and asked him to stop bombing. I asked him if he spoke directly with officials in Tehran. He said yes, top officials there, similar people that he's been dealing with before, trying to get this deal across the finish line. He says this ceasefire has been the most violated ceasefire in the history of the world. And Vice President J.D. Vance told me they are dealing with both moderate and more extreme voices inside of Iran. እንታይ ዝብል ዘሎ፣ ብርቱዕ ዝኾነ ደብዳብ የካይድ ከም ዘሎን ካብ ውሽጢ ኢራን ደዊሎም ሓለፍቲ ማለት እዩ፣ በጃኻ ጠጠው ኣብሎ ኢሎምኒ ይብላ ኣሎ። I really don't know if this is ዶናልድ ትራምፕ ይሕሱ እንተበልና ምግናን ኣይመስለንን። ምክንያቱ ብዕለትን ሰዓትን ብጭብጢ እናሰነዩ ክንደይ ግዜ ከም ዝሓሰቦ ይነግሩና። ተወሓደ 38 ግዜ ዲል ቀሪበ ኣለኹ ኢሉ ነጊሩ እዩ። 38 ግዜ CNN ሓደ ብሓደ ብዕለታት ገይሮም ዘርዚሮም ነይሮም። 38 ግዜ ዲል ቀሪበ ኣለኹ ኢሉ ተዛሪቡ ነይሩ። ክሳብ ሕጂ ድማ ዲል ዘይኮነ ኣብ ኩናት እዩ ተመሊሱ ዘሎ። ስለዚ ዶናልድ ትራምፕ ይሕሱ እንተበልና ምግናን ኣይመስለንን። ኢራናውያን ኣብ መንጎ ኩናት ለሚኖምኒ እዩ ዝብል ዘሎ። Not sure ከምኡ ዝበሃል ዘሎ። ድሓርካስ ዶናልድ ትራምፕ ኣይ ናይ ዓለምና ፍሉጥ ቡሉይ ደንዳንሲ ናይ ኢራን ቃንዛ ተሰሚዕዎስ ወይ እውን ዘረብኦም ተሰሚዑስ በቃ ኸላስ ደሓን በሉ እስከ ደሓን ጠጠው ክነብለሎም ክብል ዘይከኣልን ዘይሕሰብን እዩ። ዘይሕሰብ እዩ። So ኩላታ ዝገብራ ዘሎ ናቱ ሳይኮሎጂ እዩ ዝነግር ዘሎ፣ ናቱ ኣተሓሳስባ፣ ናቱ ኩነታት፣ ኩነተ ኣእምሮ እዩ ዝገልጽ ዘሎ። ስለዚ ደብዲብና ንሃርቦም ኣለና። ሕራይ እንተዘይሎ ሕጂ እንታይ ይገብር እዩ ዝፍትን ዘሎ፣ ከምቲ ዝብሎ ዘሎ ማለት እዩ እዚ ጋዜጠኛ። ንሃርም ንሃርም ሽዑ በቃ ሕራይ ዲል ክንገብር ኢና እንተኢሎምና ጠጠው ክንብል ኢና፣ ተደየለ ክንቅጽል ኢና ይብል ኣሎ። ኦኬ፣ I don't think ኢራናውያን ስለ ዝሃረምካዮም ሕራይ በቃ በቃ ሕጂ ይኣኽለና ክብሉኻ። ምክንያቱ ቅድሚ ሕጂ እውን እቲ ዝበርትዐ ደብዳብ ክልቲኹም ንስኹም እስራኤልን ክትገብሩ ከለኹም ጠጠው በል ኣይበሉኻ። Bring it on እዮም ንዓ ጥራይ ይብሉኻ ነይሮም። ዝገበርካዮ ድማ ይምልሱ ነይሮም። ሕጂ ግዳ ነቲ ኩነታት ኣንቢቦሞ ዘለዉ ስለያ ናይ ኣሜሪካ ጸብጻብ ክህብ ከሎ ቅድሚ እዚ ኩናት ምጅማሩ እንታይ ኢሉ? ኢራናውያን ኣዝዮም በርቲዖም ከም ዘለዉ፣ ካብ ኩናት ተማሂሮም እዮም፣ ጥበብ ናይቲ ኩናት ፈሊጦም እዮም፣ ከምኡ ድማ ሬዚልየንት እዮም። ስለዚ ናይ ብሓቂ ስኖም ዝነኸሱ ከምኡ ድማ ዝሓረነ ሰራዊት እዩ ዘሎ ኢሉ። ስለዚ ነዚ ከቢድ እዩ ሕጂ ክትስዕሮ ትኽእል። ከምዚ ሃንደበት ከሎ ሃሪምካ ሃሪምካ እንተደውዲእካዮ ሕጂ ተረጋጊኡ ዘሎ ፈፂምካ ከቢድ እዩ ክትስዕሮ ኢሎም። ከምኡ ዓይነት ናይ ስለያ መፅናዕቲ ንዶናልድ ትራምፕ ሂቦሞ ነይሮም እዮም፣ ወፂኡ ነይሩ እዩ። ስለዚ ኣይከኣልን እዩ ሕጂ፣ ኣፅዋራቶም ኣለዎም፣ ካልእ ኩሉ ከማን ኣይጠፈን ኣሎ። ስለዚ ምዚኣቶም ውግእ ክሳራ ዳ ከምፃልና እምበር ዓወት ኣይምፃልናን ኢሎሞ ነይሮም። But again ዶናልድ ትራምፕ ንስለያ ናቱ ዘይኮነ ናይ እስራኤል ስለ ዝሰምዕ ዘሎ ሕጂ እውን ተመሊሱ ኣብታ ኩናታት ኣሎ። And we'll see. I mean, I'm not sure በዚ ዝገብሮ ዘሎ ኣሰናቢዱ ኣብቲ ንሱ ዝደልዮ ዘሎ ክመፅዎ ድማ Hard yesterday and will be hitting them hard again today. He also elaborated on his social media post this morning in which he said Iran would have to, quote, pay the price, end quote, for being slow to reach a peace deal. A deal he has been saying is close at hand for months now. We're really close to a deal, but they keep tapping us along. They keep playing us for suckers. Well, the president today also said this about what he suggested was a secret operation to spirit oil through the Strait of Hormuz. I can say it now. Something you didn't know. Do you know we've been taking out millions of barrels of oil? Nobody knows it. You know who doesn't know about it? Iran, until right now. Well, the president said the operation has safely escorted 200 commercial vessels through the strait. Now, just for perspective, that's about a day and a half's worth of shipping traffic before the war. And shortly before airtime, Iran's military said the strait will be closed to all vessels. ካልእ ኣብቲ ዘረባ ነዊሕ ዘረባ እንዲ ተዛሪቡ ነይሩ። ብወሽመጥ ሕርሙሲ ከባቢ 200 ዝኾና መራኽብ ናይ ነዳዲ ዝፀዓናሲ ሓቢእና ኣውፂእና ነይርና ኢና ይብል ማለት እዩ። ኢራን ኣይፈልጥዎን እዮም ነይሮም። ሕጂ ግን ምናልባት ክፈልጡ ንነግሮም ኣለና። ክሳብ ኣብ 200 ዝኾና ንመራኽብሲ ኣስሊኹና ኣውፂእናየን ነይርና ኢና ይብል ኣሎ። ሓቂ ድያ ሓሶት፣ ኣነ ዝረኣኽዎ ፀብፃብ እቶም ሞኒተር ዝገብሩ ዘለዉ፣ ሳተላይት ሞኒተር ዝገብሩ ናይ መራኽብሲ ከምኡ ክብሉ ይሰማዕናን ኢሎም። ምናልባት ንዖም ኣይትግበሩ ኢሎሞም ኾኑ ዶ? ሜይቢ። እቲ ሓበሬታ ፓብሊሽ ኣይትግበሩ ኢሎሞም ኾኑ ዶ? እወ። ግን ናይ ሓደ ኣብቲ ኖርማል ግዜ ወሽመጥ ሕርሙዝ ክኸፈት ከሎ ናይ ሓደ መዓልትን ፈረቓን ክኸውን ዝኽእል ሓቢኦም፣ ሓቢእና ኣውፂእና ኢሉ ነቲ ምስጢር ድማ ንኢራን ነጊርዎም ኣሎ ማለት እዩ። ኣብ መልሓሱ ክዓፁ ስለ ዘይክእል he always does this thing, you know፣ እቲ ኣገዳሲ ስትራተጂ ናይ ምውፃእ ክእለት ኣለዎ፣ which is very bad እዮም ዝብሉ። ሕጂ እውን እቲ ኩናት ኣይተወደአን። ንኢራን ድሮ እቲ ሽጣራ ነጊርዎም፣ ወላ እቲ ብሕቡእ ዝገብርዎ ዘለዉ ነገር ነጊርዎም ኣሎ። ሓደ ይገብርዎ ኣለዉ ድዮም ኣይገብርዎን ንክትኣምን ክብድ በለ እዩ። ተኮይኑ ድማ ድሮ ነጊርዎም ኣሎ። What can Iran do next? ንዓታቶም እውን ዘይፈለጥዎ ትሪክ ተነይሩ፣ then they will probably ነቲ ዘለዎም ኩነታት ክሕይሉ ክፍትኑ እዮም ማለት እዩ። በዚ ኮይኑ በቲ እቲ ኩነታት ከም ንሪኦ ዘለና ናብ ፅቡቕ ገፁ ዝኸይድ ኩነታት ይረአ የለን። ኩናት ወረ ኩናት ድማ ይሕይል ይቕፅል ኣሎ። Play in the region. The Middle East is bracing to see if the Iranians are going to respond to these U.S. strikes against their country that hammered radar systems and air defense units along the coast. We do know that Israel was not involved in the strikes tonight, according to President Trump, but the president said he did speak with the Israelis briefly before this operation began. But again, to conclude here, Jesse, 49 Tomahawk missiles used by the U.S. military, fighter jets over the skies of Iran, hammering targets on the ground, and the Iranian officials, according to President Trump, on the phone with the president himself, asking him to stop the bombing campaign. Jesse? Great reporting, Trey. Stay safe. ከም ንሪኦ ዘለና፣ ከም ዝብልዎ ዘለዉ፣ ንነዊሕ እዋን ከም ዝደብደቡን ዶናልድ ትራምፕ ድማ ደው ኢሎም በጃኻ ጠጠው ኣብሎ ከም ዝበልዎን 49 ደብዳብ ብቶማሃክ ሚሳይል ከም ዝገበሩ እዮም ዝነግሩ ዘለዉ። I'm not sure if this is እቲ ሪፖርት ዝመፅእ ዘሎ እዩ። ኢራናውያን ደው ኢሎም ድማ በጃኻ ጠጠው ኣብሎ ከም ዝበልዎን ዶናልድ ትራምፕ ድማ ናቶም ሕቶ ሰሚዑ ጠጠው ከም ዘብሎ እዮም ዝነግሩ ዘለዉ። This is a Fox News media ምስ ዶናልድ ትራምፕ ብቐጥታ ኣብ ቴሌፎን ተራኺበ ዝረኸብኮ ጸብጻብ እዩ ዝብል ዘሎ። ክትኣምኖን ከይትኣምኖን ንግዜ ዝግደፍ እዩ። ምክንያቱ መብዛሕትኡ ነቲ ኩነታት ብግዜ ጥራይ ኢና ክንረጋግጾ ንኽእል። Is it true? Is it not? ኣብቲ ግዜ እንድሕር ብሓቂ ኢራን ነቲ ኩናት ዘይደልዮ እሞ ገለ ነገር ለውጢ ክገብሩ እዮም ማለት እዩ። እንተዘይኮይኑ ድማ ክንሪኦ ኢና። ኢራን መሊሶም ተሸንኪሮም እቲ ኩነታት፣ then we know ዶናልድ ትራምፕ ይሕሱ ከም ዘሎ። ስለዚ ንግዜ ንግደፈሉ፣ ንእሽተይ ኮሜንት ኣይንህብን ኢና፣ ነቲ ዘለዎ ከም ዘለዎ ጥራይ ንስማዕ እዩ። At play right now between the U.S. and Iran? Basically, the ceasefire is unraveling. I think we can't, you know, we said, well, there was a, you know, a clash in Lebanon and Israel and Iran were firing at each other. Now you've got repeated attacks between the U.S. and Iran. And again, there's this idea of something called escalation dominance, where one side sort of backs down and won't escalate back. Iran continues to not back down. They have escalation dominance over the United States. That would have been unimaginable when this war started on February 28th. So they just keep pushing back on what the U.S. does. That's what they did by firing on all these countries. So እንታይ ይብል ኣሎ? እንታይ እዩ ዘሎ እቲ ኩነታት እስኪ ኣብርሃልና ትብሎ ኣላ። ሓደ ነገር ንርኢ ኣለና። እቲ ምቁራፅ ተኹሲ ዝበሃል ብክልቲኡ ግንባራት ፋሕ ኢሉ እዩ። እስራኤልን ሊባኖስን ክተኻኸሳ ወይ ሕዝብላን ክተኻኸሱ ይውዕሉ ኣለዉ። ስለዚ እቲ ምቁራፅ ተኹሲ ዝበሎ ዶናልድ ትራምፕ ኣብ ሊባኖስ ወዲቑ እዩ ኢሉ። ምቁራፅ ተኹሲ ኣብ መንጎ ኣሜሪካን ኢራንን ዝነበረ ድማ ናልካ ብሚሳይላትን ብገለን ክተኻኸሱ ይውዕሉ ኣለዉ። ስለዚ እዚ ሓደ ካብቲ ዝበሃል ዝነበረ ሓሶት ናይ ምቁራፅ ተኹሲ ዶ ገለ ዶ እሱ ፈሺሉ ከም ዘሎ ንርኢ ኣለና ኢሉ። ቀፂሉ እንታይ ይብል ኣሎ? ኤስካሌሽን ዶሚኒየንስ ኢራን ከም ዘለዎም የረጋግፁ ኣለዉ ኢሉ። እዚ ኸ እንታይ ማለት እዩ? ኣሜሪካ እምቢ እንድሕር ኢላ ኢራን ሲ ብኣጥቂዓ ኣፍሪሃ ሕራይ ክተብላ እዩ ነይሩ። መን ዶሚኔት ክገብር ይኽእል? ኣብቲ ክግበር ዝኽእል ወጥሪ ሲ መን ዝያዳ ነቲ ሓደ ስቕ ከብሎ ይኽእል ወይ ጠጠው ከብሎ ይኽእል ወይ ከዓ ከም ዘይፍትን ክገብሮ ይኽእል ማለት እዩ። ኣብዚ ሕጂ ንሪኦ ዘለና ኢራን እያ ዶሚኔት ትገብር ዘላ። ምክንያቱ ኢራን ትገብሮ ዘላ ሓደጋ ኣብተን ሃገራት ዝያዳ ይዓቢ ካብቲ ኣሜሪካ ንኢራን ክገብሮ ዝኽእል። የስ መጥቃዕቲ ይገብር፣ ሽዑ ግን ንዶናልድ ትራምፕ ውይ ዘብሎ ዘሎ እቲ ናይ ኢራን ኣብ ዝተፈላለዩ ሃገራት ንዝተፈላለየ ዕላማታት ሃርም ስለ ዘላ፣ እተን ሃገራት ድማ ንኣሜሪካ ኣታ እንታይ ኢኻ ትገብር ዘለኻ? ንዓባ በጃኻ ተጥፍኣና እኮ ኣለኻ ስለ ዝብልዎ መሊሱ እቲ ነገር ንዑ ኮምፕሊኬትድ ይኾኖ ኣሎ። ስለዚ ኣገይን ኢራን ፍጹም ኣብቲ ናይ ኤስካሌሽን ላደር ወይ ከዓ ኤስካሌሽን ትራፕ ይብልዎ። እዚ እታ ኤስካሌሽን ትራፕ ትብል እውን ናይ ፕሮፌሰር ፔፒ ኣክቹሊ ሕጂ ዳርጋ ሜይንስትሪም ቋንቋ ኮይና ዘላ እያ። እታ መጀመርያ ግን ክሰምዓ ከለኹ ኣነ እቲ ፕሮፌሰር ፔፒ ምፅእዎ ኣብቲ መጀመርያ ድማ ኣብዚ ምፅእና ነርና። ሕጂ ግን ኦልሬዲ እቲ ትራፕ ካብ መጀመሪኡ ምስ በልዎ፣ ዶናልድ ትራምፕ ኣብቲ መፈንጠዝያ ኣብቲ ሸረኽ ናይ ኢራን ኣትዩ እቲ መጀመርያ ንሱ ዘለዎ ይመስሎ ነይሩ፣ ነቲ ኩናት ክቆፃፀሮ ዝኽእል ይመስሎ ነይሩ። ሕጂ ግን ነቲ ኩናት ትቆፃፀሮ ዘላ ኢራን እያ። ከተስፍሖን ከተፅብቦን ኣብ ኢድ ኢራን እዩ ዘሎ። ስለዚ ዶናልድ ትራምፕ ዝኾነ ስጉምቲ ክገብር ከሎ ዝበርትዐ ናይ ምስፋሕ ክእለትን ናይ ምሕያል ክእለትን ናይቲ ኩናት ዘለዋ ኢራን እያ ኮይና ዘላ። እዚ ድማ እዩ ዝብል ዘሎ። ናይ ኣሜሪካ እዩ እዚ ሚድያ እዚ፣ ምናልባት ከምዚ ናይ ኢራን ወይ ናይ ካልእ ዓለም ከይመስለኩም። And the U.S. can't stop, I've talked to military experts, every drone that they fire into Kuwait or the UAE or Saudi Arabia. They just don't have the kind of coverage Ukraine has to stop a drone. So that's the sort of Achilles heel of the situation. ካልእ ድማ እንታይ ይብል ኣሎ? ዝገርም እኮ እዩ። ካልእ እቲ ኢራን ትገብሮ፣ ንኣብነት ነፍሲ ወከፍ ድሮን ናብ ባሕሬን ድዩ ኩዌት ድዩ ናብ ኢማራት ድዩ ትሰዶ ድሮን ኣሜሪካ ጠጠው ከተብሎ ኣይትኽእልን እያ ኢሉ። ካብ ዩክሬን ሲ ክትመሃር ኣይከኣለትን። ዩክሬን ሲ ብዙሕ ነዚ ሻሂድ ድሮናት ጠጠው ከብሎም ዝኽእል ቴክኖሎጂታት ኣለዋ እዩ። ኣሜሪካን ካብኦም ክትመሃር ስለ ዘይከኣለት ነቲ ኢራን ትገብሮ መጥቃዕቲ ጠጠው ከብልዎ ስለ ዘይክእሉ ዳርጋ መብዛሕትኡ ግዜ ዕላማታቱ ከም ዝሃርም ዘሎ እዩ ዝምስክር ዘሎ። So again ኣሜሪካ ተገብሮ ዘላ እውን ዕላማታቱ ይሃርም እዩ። ኢራን ኤር ዲፈንስ ጌራ ጠጠው ተብለላ ኣይበልኩን ኣነ። ግን እንታይ ዕላማ ኣለዎም ከዝተረፈ ዘይሃረምዎ? እቲ ቀደም እውን እኮ ኩሉ ሃሪሞም እዮም፣ ሰብ ንመራሕቲ ዝኣክል። ስለዚ ከም ንሪኦ ዘለና እቲ ፔይን ዝያዳ ንኣሜሪካ እውን ከቢድ ከም ዘሎ እቲ ቃንዛ ማለት እዩ። Situation for the U.S. Ambassador, the fact that Iran is not backing down, what does that tell you? Well, Anna, I mean, I couldn't agree more with David, but there's another element here, which is escalation trap. And Iran and the U.S. risk getting into that. In other words, the quest to outdo each other takes you further and further up the escalatory ladder. I mean, the U.S. has other options, but the president clearly does not want to get all the way in again, where the ceasefire effectively is over and we're back into a very hot kinetic campaign. What this tells us about the regime is that it believes it can survive and thrive even on the other side of this. It is setting the terms for both the ceasefire and the conflict. እንታይ እያ ትብል ዘላ? ብሓፈሻ ኣብ ልዕሊ እቲ ዝበሃል ዝፀንሐ ክንውስኸሉ እንተኮይንና፣ ኤስካሌሽን ትራፕ ዝበሃል ድማ ገጢሙ ኣሎ። ክልቲኦም ሃገራት ሓደ ነቲ ሓደ ዝያዳ ክቐንዝዎ ኣብ ውድድራት እዮም ኣለዉ ኢሎም። እዚ ድማ ነብሱ ዝኸኣለ መፈንጠራ እዩ። ምክንያቱ ሓደ ነቲ ሓደ ዝለዓለ ቃንዛ ንክፈጥረሉ እናበለ ናብ ዝገደደ ክኸይድ ይኽእል። ኣሜሪካ ብዙሕ ምርጫታት ኣለዋ፣ ኣብ ከቢድ ኩናት ተኣትያ ኢሉ፣ ግን ናብኡ ከምኡ ዓይነት ከቢድ ኩናት ክኣቱ ይደሊ ድዩ ዶናልድ ትራምፕ እዩ እቲ ሕቶ። ኢራናውያን ድማ ብቐሊሉ ኣብ ታሕተዋይ ደረጃ ከለዉ ኣሜሪካ ጸብለልትነት ሒዛ ንክትወፅእ ይደልዩ ኣለውን። ስለዚ ኢራናውያን ድማ ንዶናልድ ትራምፕ ክሓስቦ ከም ዘይክእል ክገብርዎ እዮም ዝደልዩ ዘለዉ ነቲ ዝገብሮ ዘሎ ፈንጠዝያ። ስለዚ ንክልቲኦም መፈንጠራ እዩ ሒዝዎም ዘሎ። ኣብቲ መፈንጠራ ንክንደይ ክቕፅሉ ይኽእሉ፣ ንክንደይ ከ ብከምዚ ደረጃ ጥራይ ክቕፅልዎ ይኽእሉ፣ ናብ ካልእ ዝገደደ ሓደገኛ መድረኽ ከይሰገሩ እምበር እቲ ኣካይዳ ናብ ካልእ ሓደጋ ከስግር ዝኽእል ምዃኑ እውን እያ ትነግር ዘላ። ኮይኑ ተሪፉ እቲ ንሪኦን ንሰምዖን ዘለና እቲ ኩነታት ብቐሊሉ ክውድኣሉ ዝኽእል ነገር ዝረአ የለን። They just ንክንደይ ክኸዱ ይኽእሉ ብከምዚ እምበር እቲ ኩነታት ብቐሊሉ ክውድዎ ከም ዘይክእሉ ኢና ንርኢ ዘለና። Let's go back to ኣብታ ስቶሪ መጀመርያ እቲ ኣበጋግሳ ናታ ኣበየናይ ቦታ ከም ዝነበረ ዝገልፅዎ ዘለዉ ስምዑ እዚ። You had a U.S. Apache helicopter patrolling off the coast of Oman, and the Apache's been very effective, rather, going after these fast boats that the Iranian Navy መጀመርያ እታ ሄሊኮፕተር ኣበይ ቦታ ከም ዝተሃረመት እያ ኣብዚ ኤክስ ገይርዋ ዘሎ። ኣብ ጋልፍ ኦፍ ኦማን፣ ዳርጋ ኣብ ኦማን ፅግዕ ኢላ ከላ እያ ተሃሪማ ወዲቓ። ስለዚ ኢራን ካብ ርሑቕ ቦታ እውን ከም ዝሃረምዋ ኢና ንርኢ ዘለና። ዋላ እታ ተሃራርማ ናታ እውን ብዙሕ ኣዛራባ ርእሲ እንድዩ ዘለዎ። ብዙሓት ሰባት ንምእማኑ እውን የሸግሮም ኣሎ። እቲ ምክንያት ዶናልድ ትራምፕ ዝሃቦ ክኣምንዎ ቁሩብ ኣሸጊርዎም ኣሎ። But again፣ ቀፅል ደሓን። has, okay? So it was taken down, and because of that, the U.S. responded. Let me take that off there. And they hit an island here, Qeshm Island, and Bandar Abbas, which is a big port. And that's what transpired overnight. There are two other sites that were hit. And then the Iranians responded the following way. They went after targets in Bahrain, where the Navy's Fifth Fleet's located, a base in Kuwait, and an air base in Jordan. All right? We know that some of these missiles ከም ትሪእዎ ዘለኹም እዚ እቲ ናይ መጀመርያ ገጽ ዝነበረ እዩ። ኣሜሪካ ኣብ ዝተፈላለየ ቦታታት ናይ ኢራን ምስ ሃረመታ፣ ሄሊኮፕተር ምስ ሃረመታ፣ ሓደ 20 ዕላማታት ርእያ ኣብቲ ከባቢ ፐርሽያን ጋልፍ፣ ኣብቲ ከባቢ ወሽመጥ ሕርሙዝ ዘሎ ከባቢ ሃሪማ ነይራ እያ። ኸሸም ኣይላንድ ሃሪሞም ነይሮም። ከምኡውን ኣብቲ በድር ኣባስ ዝብልዎ፣ ከምኡውን ሲርክ ዝብልዎ ኣብታት ሃሪሞም ነይሮም። ኢራን ድማ ከም ግብረ መልሲ ኣብ ሰለስተ ቦታታት፣ ኣብ ጆርዳን፣ ኣብ ኩዌት፣ ከምኡ ድማ ኣብ ባሕሬን ግብረ መልሲ ሂቦም ከም ዝነበሩ እዩ ዝነግር። Again፣ እዚ ኣብዚ ሕጂ በፂሕናዮ ዘለና ደረጃ ከይተበፅሐ ማለት እዩ። Were knocked from the sky. We don't know whether or not there was any damage, and so far it doesn't suggest to be much damage there based on the battle damage assessment we have so far. But what is an extraordinary story that's developed now for the U.S. military for the first time ever now. They've used drone boats in combat. ብሓፈሻ ከም ትሪእዎ ዘለኹም ነታ ተሃሪማ ዝወደቐት መርከብሲ ንምድሓንሲ ናይ ድሮን ጀላቡ ተጠቒምና ታሪክ ሰሪሕና ኢሎም ከዓ ይጀሃሩ ኣለዉ። መቸም ካብ ነታ ሄሊኮፕተር፣ ክብርቲ ሄሊኮፕተር ብኸመይ ኣውዲቖማ ኢልካ ምዝራብ፣ ድሮናት ጀላቡ ዘድሓንዎ ነቲ ስቶሪ ከመይ ገይሮም ክማረኹ ከለዉ ወይ እውን ክህረሙ ከለዉ እውን ናይቲ ዝተሃረምዎ ጅግንነት እውን ክገልፁልካ እዮም ዝፍትኑ። ኣሜሪካ ማራ እዮም ኬፍ ዘለዎም። ተረዲኹም ኣለኹም? እታ ተሃረመት ሄሊኮፕተር ክትወድቕ ከላስ ከመይ ገይሮም እቶም ሰባት ካብ ማይ ኣውፂእናዮም፣ ጅግንነት ናይ ኣሜሪካ ኣብዚ ዝረኣይዎ እዮም ዝብሉኻ። ኢራን ነታ ነፋሪት ኣውዲቓታ ከብቅዑ፣ ኣወዳድቓ ናይ ኣሜሪካ ግን ርኢኹሞ ዶ? ናይ ብሓቂ ዝኸይፍ ኣወዳድቓ እዩ ነይሩ ኢሉ ድማ ኣብዚ ነዊሕ ክዛረብ ኢና ንሰምዖ። But again, this is also another way of ከመይ ጌርካ ነቲ ስዕረት እውን ከም ዝሰዓርካ ጌርካ ተፍልጦ እዩ ዘሎ እቲ ጉዳይ። Again፣ እቲ ብወገን ኢራንን ኣሜሪካን ዝግበር ዘሎ ጉዳይ መመሊሱ ይቕፅል ከም ዘሎን ንሓድሕዶም ኣብ ምትፍናን ስለ ዘለዉ ድማ፣ ያ፣ እቲ ኔክስት ሙቭ ናይ ካልእ ሃገር እንታይ ክኸውን እዩ? ዶናልድ ትራምፕ ብዝተኻለ መንገዲ ናብ ጣውላ ክምለሱሉ ይደሊ ከም ዘሎ እዩ ዝንገር። ናብ ጣውላ ክምለሱ ኣለዎም፣ ኣብ ጣውላ መፂኦም ክዘራረቡ ክኽእሉ ኣለዎም ገለ እዩ ዝብል ዘሎ። But I don't know, is it gonna happen? ከጋጥም ድዩ ኣየጋጥምን ኣይፈለጥኩን። ብሓፈሻ ከም ንሪኦ ዘለና ግን እቶም ኢራናውያን ነገራት ኣብ ኢዶም ከም ዘሎን ነቲ ንዶናልድ ትራምፕ ገዲዶም ኣብቲ ጉዳይ ከብፅሕዎ ከም ዝኽእሉ እዮም ዝነግሩ ዘለዉ። ናይ መን፣ ኣብ መወዳእታ መን እዩ ዝያዳ ቃንዛ ክፃወር ዝኽእል፣ መን ነቲ ጉዳይ ነኺሱ ክሓልፎ ይኽእል፣ ንግዜ ክንገድፎ ኮይኑ፣ ንግዜ ዝግደፍ ኮይኑ፣ ክሳብ ሕጂ ግን ብኩሉ ወገናት ይጨፋጨፉ። Tehran of taking too long to make a deal to end the war. They should sign a deal. It's a good deal. It doesn't give them the right to have a nuclear weapon. In fact, it's just tap. Strong and clear. Instead, they're gonna have tap, tap, tap bombs dropping on key facilities in Iran from the United States of America. And that's not because we want to restart anything we don't have to restart. It's because the War Department is prepared to set the terms to ensure that we get the kind of deal President እዚ እቲ ቅድሚ እቲ ደብዳብ ምክያዱ እንታይ ክገብሩ ከም ዝኽእሉ፣ ኣብቲ ከባቢ ናይቲ ሰንትኮም ዝበሃል ቦታ ኮይኑ ድዩ ኣበይ እዩ፣ I don't know፣ ዝገበሮ ኢንተርቪው እዩ ነይሩ። ስለዚ ተኹሲ ክገብሩ ምዃኖም ሲ ገሊፁ ነይሩ እዩ። ነቲ ኣብ ጣውላ ኣብያቶ ዘላ ኢራን ብሓይሊ ናብቲ ጣውላ ከም ንመልሶም ክንገብር ኢና እዩ ዝብል ዘሎ። And ኢራናውያን ድማ ብሓይሊ ክኸውን ከም ዘይክእል ነጊሮሞም እዮም። In response to Donald Trump, Hegseth's comments, Iran's that Iran will stand firm against any pressure or threat. Anyway, Spoken with Bill Roggio, he's a senior fellow at Foundation War Journal. We ብሓፈሻ እንታይ ኢና ንሰምዕ ዘለና? ብወገን ኢራን ድማ ብሓይሊ ትደልይዎ ዘለኹም ኣይከውን እዩ። ዝተፈላለየ ፕሬዚደንት ፔዘሽኪያን ኣብ ዝተፈላለየ ኣጋጣሚ፣ ዋላ እቶም ካልኦት መራሕቲ እውን ብሓይሊ ክትረኽብዎ ትፍትኑ ዘለኹም፣ it's not gonna work፣ ካብ ሕጂ ተስፋ ቁረፁ እዮም ዝብልዎም ዘለዉ። And at least in the messaging, that this has been the worst ceasefire I've ever witnessed. The ceasefire, which began in April 23rd, it was supposed to reopen the Strait of Hormuz in exchange for the end of strikes on Iran. ብሓፈሻ እቲ ምቁራፅ ተኹሲ ቀደም እዩ ክግበር፣ ቀደም ተጀሚሩ ክውዳእ ነይርዎ በቲ ዝበልዎ መንገዲ እንተኮይኑ፣ ግን ክሳብ ሕጂ ዝተገበረ ነገር የለን፣ ዝተበፅሐ ነገር የለን። ክኸውን እዩ፣ ክግበር እዩ ክበሃል ነዊሕ ገይሩ እዩ። ክልቲኦም ወገናት ንዑ ከግብር ዝኽእል፣ እቲ ሓደ ነቲ ሓደ ብሓይሊ ከግብሮ ከም ዘይክእል ርእዮም ኣለዉ። እንተ ብሓይሊ እንተደይ ጌርካዮ ድማ፣ ኣብ ጣውላ ተረዳዲእካ እንተደይ ጌርካዮ ድማ ብሓይሊ ክፍተን ኣሎ። ብሓይሊ ዝተፈተነ ድማ ከምዚ ንሪኦ ዘለና ከምቲ ዝድለ ውፅኢት የምፅእ የለን። So basically ብክልቲኡ መንገዲ ኣይሰልጥን እዩ ዘሎ። Too long to come to a deal. Yesterday, they said it was because the Iranians had downed that Army Apache helicopter. And so I think in terms of where they are ultimately trying to get here, we know what the president wants, which is an agreement and a deal to his terms that he has demanded of the Iranians. But so far, they have not been able to get there. And so yesterday, they were saying that the strikes were in self-defense. That is also what CENTCOM was saying tonight when they confirmed shortly after 5 p.m. Eastern that, yes, more strikes were happening. But as the president was saying to our friend Trey Yingst over at Fox, that this is in response to trying to get them to sign a deal. ብሓፈሻ ከም ትሪእዎ ዘለኹም ዶናልድ ትራምፕ እቲ ዝገብሮ ዘሎ ስጉምቲ ብዓብዩ ካብ ኮን ደኾን ንኢራን ኣገዲድካ ናብ ጣውላ ተምፅኣ ካብ ዝብል ሓሳብ ዝብገስ ዘሎ እዩ። ብሓይሊ ኣገዲድካሲ ናብ ጣውላ ኣምፂኻ ሕራይ ክብሉካ ዝኽእሉ መንገዲ፣ ምክንያቱ ብካልእ መንገዲ እምቢ ስለ ዝበሉ ከመይ ጌርካ ኣስገዲድካ ናብ ጣውላ ከተምፅኦም ትኽእል እዩ ዝፍትን ዘሎ። ኢራናውያን ድማ ነቲ እሱ ዝደልዮ ዘሎ ዓወት ኣብ ጣውላ ክብዎ ድልዋት ኣይኮኑን፣ ፍቓደኛታት ኣይኮኑን እዮም ዝብሉ ዘለዉ። Again, these are all important things and ንዝቕፅል ክንሪኦ ኢና ናበይ ገፆም። To come to an agreement with them, as he was also saying that the strikes will likely stop soon. And so it remains to be seen if what the president wants to do here, what he wants to have achieved here, is done as a result of these strikes. Because so far, Iran is saying that they will respond, that they'll retaliate. They're also saying the Strait of Hormuz is totally closed to any shipping vessels. That is something that CENTCOM is disputing tonight. And so it's still not clear exactly if this is going to end up in what the president is hoping with these strikes, which is getting Iran to sign a deal with him. ያ ብሓፈሻ እንታይ እዮም ዝብሉ ዘለዉ ኢራናውያን፣ ነቲ ወሽመጥ ሕርሙዝ ዕፁው እዩ ዘሎ፣ ብሓይሊ ክኸፍቶ ዝደሊ ሓይሊ ድማ ኣይክሰርሕን እዩ። By the way ጥቕስታትና ነገሩ ክንደይ ሓያላት ቅድሚ ሕጂ ብታሪክ ብወሽመጥ ሕርሙዝ ናብ ፐርሽያን ጋልፍ መፂኦም፣ ብዙሕ ፈተነታት ተኻይዱ እዩ። መብዛሕትኦም ድማ ኩላቶም ድማ ብሕማቕ ስዕረት ወዲቖም ዓንዮም እዮም። By the way ጥቕሲ ናይ ሮማ ናይ ሮማን ኢምፓየር እውን ይጠቕሱ እዮም። ሮማን ኢምፓየር እውን ኣብቲ ዝለዓለ ደረጃ ሓይሊ ናቶም ከሎ ኣብ ኢራን መፅዩ ኣብቲ ፐርሽያ ዝበሃል ቦታ እዩ ወዲቑ። ስለዚ ብዙሓት ሓያላት ዝወደቑሉ ቦታ ስለ ዝኾነ እንድሕሪ ፈቲንካ መሊስካ መውደቒትካን መጥፊእትካን ኢኻ ጉድጓድ ትኹዕት ዘለኻ እናበሉ ኢራናውያን ብተደጋጋሚ እዮም ዝገልፅሉ። ንኢራን ንግዚኡ ከተቐንዝዋ ትኽእል ኢኻ፣ ክሳብ ሕጂ ግን ዝሰዓራ የለን። ንኣዝዩ ንሚሌንያ ዝቐፀለ ሲቪላይዜሽን እዩ። ከም ንሪኦ ዘለና ድማ ስቲል እቲ ትራክ ሬከርድ ናቱ እቲ ናቱ ታሪክ ክዓቂቡ ዝኸይድ ዘሎ እዩ። ሓይሉ ክሳብ ሕጂ ክቕይሮ ዝኽእል ሓይሊ የለን። ንሪኦ ዘለና ካብ ኣሜሪካን እስራኤልን ብሓደ ኮይኖም ዝመፁ ዝሕይል ኣብዚ ዓለም የለን። ክልቲኦም ተዛሪዮም ድማ ከም ንሪኦ ዘለና ዝደልይዎ ዓወት ኣይረኸቡን ጥራይ ዘይኮነሲ ነቲ ቅድሚ ኩናት ዝነበረ መድረክ እውን ክመልስዎ ኣይከኣሉን ኣለዉ። ካልእ ክፈጥሩ ኢሎም እዮም መፂኦም። እሶም ነቲ ቅድሚ ኩናት ዝነበረ መድረክ ስለ ዘይመቸኦም እዮም ኩናት ጀሚሮም። ሕጂ ግን ነቲ ቅድሚ ኩናት ዝነበረ ወሽመጥ ሕርሙዝ እውን ከኽፍትዎ ኣይከኣሉን ዘለዉ። ስለዚ እቲ ኩናት ዝያዳ ንዓታቶም ፅልዎም ከም ዝኸስሩን ነቲ ቀደም ዝነበረ መድረክ ክመልስዎ ከም ዘይክእሉን ገይርዎም ከም ዘሎ እዩ ዝንገር ዘሎ። ዓለም ድማ ናይ ኣሜሪካ ኔክስት ሙቭ እንታይ ኮን ይኸውን፣ ብኸመይ ከይፈትሖ ኢላ ትፅበዮ ኣላ። ንቐፅል። ኦኬ። Holding on tighter and tighter to the Strait of Hormuz. The ceasefire being over is a political question, and neither side, U.S. nor Iran, wants to make that call. And the talks are continuing, but they risk having less and less meaning besides an escalatory cycle. And let's not forget that there's another so-called ceasefire, which is at risk of wholly unraveling, but also smashing into this one, and that's the one between Israel and Hezbollah. Right. General, this morning, President Trump is እንታይ እዮም ዝብሉ ዘለዉ? ብሓፈሻ ኣብ ኩሉ እቲ ኩነታት እቲ ዘረባ ንዘራረብ ኣለና ዝብል ዘረባ ቀዳማይ ነገር ትርጉም ዘይብሉ ዘረባ ምዃኑ ንኩሉ ሰብ በሪህሉ ኣሎ ኣብዚ እዋን እዚ ኢሎም። ማለት ብዘረባ ዝፍታሕ ፀገም ይረአ ስለ ዘየለ ሕጂ ተዘራሪቦም ሓደ ነገር ክገብሩ እዮም ኢልና ክንግምት ኣይንኽእል ኢና። There's no way ኣብ ዘረባ ዝኾነ ነገር ክፍታሕ ኣብዚ ዝረአ ነገር የለን ይብሉ ኣለዉ። ኪኑ ቀፂሎም እውን ክዛረቡ ከለዉ ዝብልዎ ዘለዉ እቲ ኩነታት ንሪኦ ዘለና ብዘረባ ክፍታሕ ዝኽእል ነገር ጥራይ ኣይኮነን ዘይኮነ ኣብ ኢራንን ኣሜሪካን ዘሎ ኩነታት ፋሕ ኢሉ ጥራይ ዘይኮነስ እስራኤል ምስ ሊባኖስ ዝገብርዎ እውን ፋሕ ኢሉ። ስለዚ ናብ ዝገደደ ዓዘቕቲ ዝኸይድ ዘሎ ኩነታት እምበር ናብ መፍትሒ ዝኸይድ ዘሎ ኩነታት ንርኢ ኣለና እዮም ዝብሉ። That is what the drone was meant to do. They quickly were able to get this helicopter down to the water, according to the president, and then ultimately were rescued by that sea drone. Now, I asked the president, following those strikes overnight on Iranian territory, going after radar systems and air defense units, what comes next? And he said, "I may keep going." He spoke about the possibility of even targeting Iranian power plants and bridges because he tells Fox News the Iranians are tapping the United States along at the negotiating table. So when we step back here and we look at what took place last night, the president ordered these strikes, around 20 of them, according ብሓፈሻ እንታይ ዝብል ዘሎ ዶናልድ ትራምፕ ዋላ ኣብቲ ናይ መጀመርያ ዝነበረ ደረጃ ናይ ምጭፍጫፍ እውን ክምለስ ከም ዝኽእል ንሱ ድማ ከም በዓል ቢንቶታት ከምኡ ፓወር ፕላንትስ ንምህራም ዋላ ነቲ ሲቪላይዜሽን ከጥፍየ ኢሉ ዝፍክረሉ ዝነበረ ናብኡ ገፁ እውን ክምለስ ከም ዝኽእል እዩ ዝነግር ዘሎ። ምክንያቱ ኢራናውያን ይፃወቱልና ኣለዉ፣ ፈፂሞም ኣብ ጣውላ ክመፁ ይደልዩን እዮም ዘለዉ፣ ግዜ የባኽኑለይ ኣለዉ፣ ሚድተርምስ ይመፀኒ ኣሎ፣ ንዓይ ድማ ክወፀሉ ዘይክእል መፈንጠራ ኣእትዮምኒ ኣለዉ። ስለዚ ብሓይሊ ክፍንጥስ ክኽእል ኣለኒ፣ ብሓይሊ ድማ ኩሉ ዝከኣል ክገብር ክኽእል ኣለኒ፣ ኩሉ ዓይነት ዕንወት ከውርድ ክኽእል ኣለኒ ዝብል ዘረባ እዩ ዝጥቀም ዘሎ። I don't think ንዑ ክገብር ፈቲኑ ጠጠው ዘበሎ ሓይሊ ዘሎ ይመስለኒ። ክገብሮ ዝኽእል ኩሉ እዩ ዝገብር ዘሎ። ክገብሮ ዝኽእል እናሃለዎ ከሎ ሓልዩ ጠጠው ዝበለሉ ኩነታት ከም ዘየለ ኩሉ ሰብ ፈልጥ እዩ። ሓልዮት ዝበሃል ኣብቲ ካልኩላስ ናቱ ከም ዘየለ ይፈልጥ እዩ። ግን እቲ ዝገብሮ ወይ ክገብሮ ዝሓስብ ዘሎ ነቲ ንሱ ዝደልዮ ነገራት፣ ዕላማታት ክፍጽመሉ ይኽእል ዶ ንዝብል ኖ፣ መልሲ ናቱ ኖ እዩ። ኩሉ እቲ ዝፍትኖ ዘሎ ንዕላማታት ናቱ ከተግብረሉ ስለ ዘይከኣለ እዩ ክሳብ ሕጂ ኣብ ጭንቀት ዘሎ። That's why ድማ ኣብ መዓልቲ ሽዱሽተ ግዜ ሸውዓተ ግዜ ሓንሳብ ብቴሌፎን፣ ሓንሳብ ብቴሌቪዥን፣ ሓንሳብ I don't know ብፅንፅንታ ወፂኡ እናተባህለ ዲል ክግበር እዩ፣ ይዘራረብ ኣለዉ፣ ከምዚ ክመፅእ እዩ፣ ከምዚ ክኸውን እዩ፣ ከምዚ ሕጂ እውን ምናልባት ነዛ ቪድዮ እናገበርኩ ከለኹ ሓደ ትዊት ወፂኡ ኣሎ ክኸውን እዩ፣ ንዘራረብ ኣለና፣ ተስፋ ኣሎ ዝብል ፅሑፍ ክመፅእ ምዃኑ ፍሉጥ እዩ። ብኲናት ክፈትሖ ከም ዘይክእል ተረዲእዎ ኣሎ። ዘለዎ ዓቕሚ፣ ናይቲ ወታደራዊ ዓቕሚ ነቲ ሽግር ክፈትሕ ዝኽእል ኣይኮነን፣ ወይ እውን ካብቲ ቅድሚ ሕጂ ዝተጠቀመሉ ዝተፈለየ ነገር ተጠቒሙ ናይቲ ኲናት መቐይሮ ክገብረሉ ዝኽእል ኩነታት እውን የለን። ስለዚ በዚ ንሪኦ ዘለና መንገዲ ተቐፂሉ ንኢራን ዝምችእ ደኣ እምበር ንኣሜሪካ ዝምችእ ኩነታት ከም ዘየለ መብዛሕቶም ክኢላታት ናይ ኢራን ዝሰማምዕሉ እዩ። Telling Fox News that he's close to ordering new strikes against Iranian power plants and bridges. Attacks on civilian infrastructure may be considered war crimes under international law. Would you expect service members to follow through on an order like that? In the past, the CENTCOM has been very careful to be able to find alternative targets for the president that do not breach the international laws of attacking civilian targets. I certainly hope that is the case. Unfortunately, this president does not abide by international law, does not really care about civilian casualties, and it's very clear. I was very pleased that those two pilots apparently were recovered, and that's great. The challenge is that this is showing a vulnerability to the United States. The fact that we could not have them picked out of the water within 15 to 30 minutes with all the Navy vessels and other backup aircraft means we probably did not have air superiority, and they were afraid that a helicopter could actually be downed again. This is very disconcerting. And there was ኦይ፣ እዚ እቲ ሓቅታት ከምዚ ኢሉ እዩ ዝወፅእ። ናይ ኣሜሪካ ሄሊኮፕተር ተሃሪማ ይብሉ ኣለዉ። ሄሊኮፕተር ተሃሪማ፣ ነዚ ኣብዚ ንሪኦኩም ዝነበርና፣ let me show you again, because this is a very interesting story. ኣብዚ እታ ሄሊኮፕተር ተሃሪማ ምስ ወደቐት ኢሉ፣ እታ ሄሊኮፕተር ተሃሪማ ምስ ወደቐት፣ ንሕና ዝኾነ ይኹን መተካእታ ናታ ኣምፂና፣ ካልእ ሄሊኮፕተር ጌርና ዲና፣ ካልእ ነፋሪት ጌርና፣ ኣብቲ ዝወደቑሉ ቦታ ብነፋሪት ከድና ከነድሕኖም ዘይምኽኣልና ይብለኩም ኣሎ። ከነድሕኖም ዘይምኽኣልና እሞ ድሮን ጃልባ ክንጥቀም ንግደድ ዘለና ናይ ኣየር ጸብለልትነት ናትና ጠቕላላ ከም ዘየለ ስለ ተረድኦም እዩ። ስለዚ ብነፋሪት ከይዶም ከድሕኑ ይክእሉን እዮም። ኣበይ ኢኻ ኣጋጢሙ ይብለኩም ነይረ? ኣብቲ ፐርሽያን ጋልፍ። ኣበይ ኣጋጢሙ ነይሩ? ኣብ ከባቢ ዖማን እዩ ኣጋጢሙ ነይሩ እዚ ጉዳይ እዚ። ስለዚ ኣብ ዖማን ጽግዕ ኢሉ ዘጋጠመ እዩ። ኣብ ከባቢ ዖማን ከሎ ኣብዚ ቦታ እዚ ካብ ዝኾነ እዚ ናይ ብሎኬድ ገይሩ ዘሎ ገጅፍ ሓይሊ ባሕሪ ወይ እውን ካብ ኢማራት ተበጊሶም ናብኡ ከይዶም ናብቲ ቦታ ብሄሊኮፕተር ከድሕንዎም ዘይምኽኣሎም ኣብ ውሽጢ ሓፂር ግዜ እንታይ እዩ ዘርእየካ ይብላ ኣሎ እቲ ጀነራል፣ ወታደራዊ ጀነራል እዩ እሱ። ኣሜሪካ እቲ ንብሎ ዘለና ፀብለልትነት ከም ዘይብልና። ስለዚ እዚ ድማ እንታይ ዘርእየካ? ዶናልድ ትራምፕ ሓደገኛ ስጉምቲ ክወስድ እምበር ትኽክለኛ ወይ ኖርማል ስጉምቲ ወሲዱ ዓወት ንኽረክብ ዘሎ ተኽእሎ ፀቢብ እዩ። ካብቲ ከባቢ ኢራን ኣፀቢቑ ርሒቑ ኣብ ዘሎ ቦታታት ከማን ናፃ ኮይኖም ብነፈርቶም ከይዶም ነብሶም ክከላኸሉ ኣይክእሉን እዮም ዘለዉ። እዚ ከዓ እቲ ኩነታት ክሳዕ ክንደይ ተቐይርዎም ከም ዘሎ ስቱኽ ኢሉ ዝወፅእ ዘረባ ኢና ነስማዓኩም ዘለና። The president directed 5 hours later was not a defensive strike. That was a massive escalation hitting many, many, many sites inside of Iran for apparently the downing of one helicopter. So again, this is a major escalation by the administration. ካልኣይ እቲ ኩናት ኖርማል ግብረ መልሲ ዘይኮነ ኣብ ዓቢ ደረጃ ናይ ኤስካሌሽን ደይቡ ከም ዘሎ እዩ ዝገልጽ ዘሎ። ኩሉ ንሪኦ ዘለና ከቢድ ዝኾነ ኩነታት ናይ ኩናት ከም ዘሎ እዮም ዝገልጹ ዘለዉ። ንሕና ድማ ነቲ ኩነታት ብዝከኣለና ካቨር ክንገብሮ ንፍትን ኣለና። ከም ወትሩ ላይክ ግበሩ፣ ርእይቶኹም ግደፉ፣ ደግፉ እናበልና ነዚ ክፋል ኣብዚ ኣዳሊና ዝነበርና ኣብዚ ክንወዲና ኣብ ካልእ የራኽበና። Thank you.